ሰላም ክቡራትን ክቡራንን ተኸታተልትና፣ ንሎሚ እውን ከምቲ ልሙድ ክልተ ሕቶታት ካብ ተኸታተልትና ዝመጻና ኣለዋ፣ ንዐአን ክንምልሰን ኢና። ሰላም ምክትታል። በታ ቀዳመይቲ ክንጅምር። ኣነ ሻምናይ ክፍሊ እየ ዝመሃር። ብትምህርተይ ብልጽቲ ኣይኮንኩን፣ ሕማቕ እውን ኣይኮንኩን። ብተወሳኺ ኣብ መደረን ክትዕን ኣዝዩ ልዑል ዝንባለ ኣለኒ። እንተኾነ ሓንቲ መዓልቲ እውን ትኹን ኢድ ደያኑ ኣባይ ዓሪፋ ኣይትፈልጥን። እቲ ጸገም እንታይ ክኸውን ይኽእል? ብኸመይከ ከመሓይሽ ይኽእል? ፋጥና እየ ካብ ሱዳን። ዝኸበርኪ ፋጥና፣ ገለ ምስ መደረ እተጻሕፈ ጽሑፋት ተወኪስና እዚ ዝስዕብ መልሲ ቀሪብናልኪ ኣለና። ደቂ ሰብ ህንጡያት ፍጥረት ኢና። ንዓወትና ክንቅበላ ህዉኻት፣ እንተ ተዓዊትና ኸኣ ኩሉ ዓለም ክፈልጠና ኢና ንደሊ። እዚ ከምዝን ከምትን ዝገበረ እዩ ክንበሃል ንደሊ። ብኻልእ ሸነኽ ከኣ ኣብ ግዜ ውድቀትና ንኻልኦት ክንጥቅንን ከነጸልምን ቅልጡፋት ኢና። ሓላፊ ክፈሽል እንከሎ ኣብ ትሕቲኡ ንዘለዉ የላግበሎም። ገለ ቖይቂ ክፍጠር እንከሎ ሰብኣይ ንሰበይቱ፣ ሰበይቲ ድማ ንሰብኣያ ትጥቅኖም። እዚ ኣባና ኣብ ሰባት ዝረአ ዝውቱር ተርእዮ እዩ። ኣብዛ ዓለም ሰባት ንዓና ክጥቁኑና ወይ ድማ በንጻሩ ንሕና ክንጥቅኖም ይረአ። ንገዛእ ነብስና ግን ንጥቅነለን መዓልታት ውሑዳት እየን፣ እንተሃልየን እውን ንሰን። በዚ ድማ ውልቃዊ ጌጋናን ዘይምሉእነትናን ብዙሕ ነገር ንኸስር። ዕላማኻ ነብስኻ ናብ ጥቓ ፍጹምነት ከም ትበጽሕ ዝገብር ይኹን። ጸገም የብሉን። ከምቲ ንኻልኦት ኣብ ቤተ ምርምር ኣእቲኻ ትምርምሮም፣ ንገዛእ ነብስኻ እውን ኣብ ቤተ ምርምር ወይ ኣብ ቤተ ፈተነ ኣእቲኻ መርምራ። ኣቕሊብካሎም ዘይትፈልጥ ድኽመታት ፈትሾም። እንተለሊኻዮም ድማ ኣርሞም ዝብል እዩ። እንተኾነ ብዙሓት ሰባት ኣገባብ ኣተኣራርማ ጌጋና ኣይንፈልጥን ኢና። ክሕግዘና ዝኽእል ተመክሮ ግና ኣዝዩ ብዙሕ እዩ። ኣብቲ ዝተወከስናዮ ጽሑፍ፣ ኮኾብ ናይ ኦፔራ ራይዝ ስቴፈንስ ብዛዕባ ዝነበራ ድኽመታትን ንምእራሙ ዝረኸበቶ ምኽርን ንዝገለጸቶ ኸኣ ከነቕርበልኪ። ብዙሕ ግዜ ኣብ ውድድር ክዕወት ህንጥይቲ ነይረ፣ እንተኾነ ብዙሕ ግዜ ተሳዒረ። እዞም ደያኑ መዳለውቲ እዮም። ኣነ ካብ ሰበይ ፍጹም ዝሓምቕ ድምጺ የብለይን እብል ነይረ። ነዚ ናብ ደያኑ ዝቐንዐ ጠቐነኣ ግና ናይ ኦፔራ ኣሰልጣኒኣ ከም ዘይደገፎ ስቴፈንስ ትገልጽ። ኣሰልጣኒየይ ንድኹም ጎንኺ ተቐቢልኪ ክትገጥምዮ ይግብኣኪ ኢሉኒ። ብድሕርዚ ኣብ ድቃሰይ ኮነ ኣብ ውነይ ናይ ኣሰልጣኒየይ ዘረባ ከቃልሕ ጀመረ። ሓደ ምሸት ከኣ ካብ ድቃሰይ ተሲኤ እንታይ ኮይነ እየ ዝሰዓር ዘለኹ? ከመይ ገይረ ኣብ ዝመጽእ እዋን እዕወት? ኢለ ኣብቲ ጸልማት ንነብሰይ ሓቲተያ። ሽዑ ድምጸይ ገና ከም ዘይተመዓራረየ፣ ከምቲ ክኾኖ ዝግባእ ከም ዘይኮነ በሪህለይ። ዝጥቀመሉ ቋንቋን ቃላትን ኣመዓራርየ ክወዳደር ከም ዘለኒ እውን ተማሂረ። ስቴፈንስ ጌጋኣ ፈሊጣ ማለት እዩ። ንጌጋኣ ምብዳህ ኣብ መድረኽ ጥራይ ዘይኮነ፣ ኣዕዊትዋ እውን ኣብ ህይወታ። መሓዙት ክህልዋኣ ዘሐጉስ ባህሪ ንኸተጥሪ እውን ሓጊዝዋ እዩ። ርእሰ ነቐፌታ ሃናጺ እዩ። ባህርያትካ ኣመሓይሽካ ንኽትዕወት ሓይልን ክእለትን የውህበካ። ንኻልኦት ምጥቃን ኣዕናዊ እዩ። ናይ ካልኦት ሰባት ጌጋ ምንዳይ ንዓኻ ዘርብሓካ ነገር የብሉን። ብሃናጺ መገዲ ነብስኻ ገምግም። ድኻምካ ንምሽፋን ኣይትጓየይ። ከምቶም ንድኽመቶምን ጌግኦምን ኣለልዮም ዘዐርዩ እሞ ዕዉታት ዝኾኑ ንዕኦም ምሰል። ንውድቀት ምስ ዕድል ነተኣሳስሮ ብዙሓት ኢና። ጽሑፍተይ እዩ፣ መዓልተይ እዩ፣ ወዘተ ንብል ኢና። ኩዕሶ ናብቲ ዝተደልየቶ ቦታ ክትበጽሕ ሰለስተ ነገር ይውስና እዩ። ኣቀላልዓ፣ ዓይነት ኩዕሶን እትዓልበሉ ባይታን። ስለዚ ኩዕሶ ኣብቲ ዝተደልየቶ ንኽትበጽሕ ብዕድል ዘይኮነ ርእሱ ብዝኸኣለ ጥበብ እዩ ወይ ኣገባብ እዩ። ኩሉ ነገር ብዕድል እዩ እንተኢልና ካብ ጌጋና ከይተመሃርና ብተመሳሳሊ ጠንቂ ደጊምና ክንጋገ ክንነብር ኢና። ሓደ ናይ ኩዕሶ ኣሰልጣኒ ጋንትኡ ምስ ተሳዕረት ዝተሰዓረትሉ ምኽንያት ናይ ኩዕሶ ነገር ዕድል እዩ። መዓልቲ ኢሉ እንተሓሊፍዎ ዝስዕብ ጸወታ እውን ጋንትኡ ብተመሳሳሊ ክትሰዓር እያ ማለት እዩ። ኣብ ክንዲ ብዕድል ምምራር ነቶም ጠንቂ ውድቀትካ መርሚርካ ተመሃረሎም። ነቲ ጸገም እንተዘየለሊኻዮ ጽቡቕ ዕድል ክሳብ ዝገጥመካ ክትጽበ ከይሓለፈልካ ንመዋእል ክትነብር ኢኻ፣ ብድሕሪኡ ድማ ክትመውት ኢኻ። ስለዚ ዕድል ምባል ኣቋርጽዮ፣ ንዕድል ብምጥቃን ዝተዓወተ ሰብ ስለ ዘየለ። እታ ዝበጽሓትና ሕቶ ከምዚኣ ትብል፣ ብዛዕባ ሕልሚ እያ። መብዛሕትኡ እዋን ሕልምታተይ ኣይርስዖምን እየ። ዓርከይ ግና ሕልሚ ዝበሃል ሓሊሙ ከም ዘይፈልጥ እዩ ዝዛረበኒ። ዘይሓልም ሰብ ስለ ዘሎ ድዩ ወይሲ ንሕልሙ ስለ ዝርስዖ እዩ? ለምለም እየ፣ ኣድራሻይ ዓቅቡለይ። ዝኸበርኪ ለምለም፣ መልስና ከምዚ እዩ ዝመስል። ብዝተፈላለየ ብዛዕባ ሕልምታት ዝተጻሕፈ ጽሑፍ ኣንቢብናን ተወኪስናን ነቕርበልኪ ኣለና። ሕልምታትኪ ብልክዕ ትዝክርዮም ምዃንኪ ባህ ዘብል እዩ። ኣብ መዝገብ ዝኽሪ ትጽሕፍዮም እንተኾይንኪ ድማ ዝበለጸ እዩ። ንሕልሞም ዘይዝክሩ ሰባት ከጋጥሙኺ ዘገርም ኣይኮነን። ናይ ሕልሚ ስነ ፍልጠተኛታት ከም ዝብልዎ፣ ኣብ ነፍሲ ወከፍ 90 ደቓይቕ ናይ ድቃስና ማለት እዩ፣ ንሓልም ኢና። ዝያዳ ድማ ድቃስና ክንውድእ ኣብ ዝተቓረብናሉ። እዚ እንታይ ማለት መስለኪ? ካብ ናይ ሓደ ለይቲ ድቃስና ኣብ እንበራበረሉ ግዜ ተሓቲትና ክንዝክሮም እንኽእል ብውሕዱ ሽዱሽተ ሕልምታት ኣለዉና። ነቲ እንሓልሞን ዝኽርናን ዝጸልዉ ግን ባእታታት ኣለዉ እዮም። ቀዳማይ፣ ካብ ድቃስና ምስ ተበራበርና ብቐጥታ እንገብሮ ስራሕ እዩ። ካብ ድቃስ ምስ ተንሳእና ኣእምሮና ብዛዕባ መጻኢ ክሓስብን ክትልምን ከም ዘለዎ ዝተላመደ እንተኾይኑ፣ ሕልምና ንዘንተ ዕለት ክንርስዖ ንኽእል ኢና። ብድድ ኢልካ ኣብታ መዓልቲ እቲኣ ክትገብሮ ብዘለካ፣ በከዳድናኻ፣ ብቁርስኻ፣ ምስ መን ክትራኸብ ከም ዘለካ፣ ኣበየናይ ኣኼባ ወይ ምትእኽኻብ ክትሳተፍ ከም ዘለካ ትሓስብ እንተኾንካ፣ ሕልምኻ ክትርስዖ ዝመርሕ ኩነት እዩ። ንገለ ሰባት እዚ ኩነት ናይ ምሉእ ዕድሚኦም ተመክሮ ብምዃኑ፣ ፈጺሞም ሕልሚ ሓሊሞም ከም ዘይፈልጡ ክስምዖምን ክዛረቡን ይረኣዩ እዮም። እንተኾነ ንሳቶም ንሕልሞም ክዝክርዎም ብዘይምኽኣሎም እምበር ስለ ዘይሓልሙ ኣይኮነን። እዚ ድማ ክትነግሮም ወይ ከተረድኦም ናይ ኣበሃህላ ጥበብ የድልየካ ማለት እዩ። ምኽንያቱ ንናይ ምዝካር ዓቕሞም ተናኣእስ ዘለኻ ምእንቲ ከይመስሎም። ሰብ ሕልሙ ንኽዝክር ክላመድ ድሌት እንተሃልይዎ ግና ተበግሶን ተገዳስነት እዩ ዘድልዮ። ስለዚ ዝኾነ ሰብ ይሓልም እዩ። እምበኣርከስ ክቡራትን ክቡራንን ተኸታተልትና፣ ንሕጂ ኣብዚ ክኣኽለና እዩ። ካልእ ግዜ ካልእ ትሕዝቶ ሒዘልኩም ክቐርብ እየ። በብዘለናዮ ሰላም ወሰናይ ንኹላትና።